إذا ممرح فقاد مكينة وي درايفين لايسنس تريقوا لهم انت دقا ناي إيرترا وي ناي إثيوبيا ناي سودان ناي يوغندا ناي استفالالي حاجرات ممرح فقاد مكينة انت دقا لكا خوينو أب عباي بريطانيا مخا تحتي 10 ورحي وي تحت حد عمد زقبر كاسب انتخونكا بحقاو من قدي مكينة كتزور يفقدكايو بزح سب بفلايكا إيرتراويان وي إثيوبيان تحبشا نبلو حبرتسب بزح اوان ممرح فقاد مكينة وي درايفين لايسنس حيزو متي كاب افريقا نسرح نقيديو كابوتا بوتا خنقاساقس ساعن حق مفلاطو بزح وصايتات ناي تاكسي يقبر نبيتسبو ابصحون ملوسنو خبل يشجر وي كاني بسنك حصرت ناي ترانسبورت كاب استفالالي قداياتو تطغو يبل ناي بزحات سبات كاب استفالالي حاجرات كاب إرترا خون خيل ناي إثيوبيا وي ناي يوغندا ممرح فقاد مكينة خلوهم أب عباي بريطانيا كزورو نداخلو خلوه إذا خلو زسعارولو جيزين جنزبن كونت خوينو أب جبوهم يحررالو كالي بتوسخي أبزي ناي حبشا كومينيتي بزح زي فلت نجر انت دعالو خوينو بزعبا 185 معلتات حق زبهال اب ناي ممرح فقاد مكينة وي اب ناي درايفين حقيو تفولتو دو حادة سب عباي بريطانيا كابزاتو تحت 185 معلتي مالت استات شوعة ورحي كي قبر خلو زخونه يخون فتنا ناي تيوري وي كأني ناي براكتيكال كجبر كم زي فقودون جبن مخانون بزحات سبات نت ناي مجمر تازموت علو اوان جيزيان متقاميلهم بقلطف ممرح فقاد مكينة وي درايفين لايسنس نموصا قلطيفهم اصنيعهم قلطيفهم افتنا كوفي بلولو از مالت كأ انت دا قدمي 185 معلتات اب عباي بريطانيا كابتاتو قدمي يزلو معلتات انت دا اتي ناي تيوري وي ناي براكتيكال فتنا خاغير كايو لايسنس كاتمليس كاتحدق طرح زي كونه عابي جبن مفصام سلازخونه ازون ابو زحات سبات ناي ورقتهم حتو املكت حتو ياتو جبن تصحافلهم عب صقمات كا يودق له اذا قديمنا زبلنايو بزعبا ناي إرترا وي ناي يوغندا وي ناي إثيوبيا ممرح فقاد مكينة انت دا لكا كتزور زفقدكا كام مجمرتا زمصخالو غيزه كساب 12 ورحي طرحيو كاب 12 ورحي جن ولا حنت معلت انت دا حليفكا ام منقد اندخدكا خلخا بوليس انت دا طوطوا بيلومخا طوطوا بيلوم انت دا اتلايسنسكا تشيك يرومو بزخونه مقصعات زحلفلكا نجر زي كونه ناي جبن سند مالت كريمينال ريكورد تحازلكا ات ريكورد تخا ناب هوم اوفيس خيد مس ورقت كام تحازلو كاب بوزح زحسبكا سراح يتارفكا هيوت كاب عباي بريطانيا زتماساقله كخون يغبرلو مالتيو بحافشا لومي اب 2026 سلازلنا بفلاي عباي بريطانيا كل دوكيمنتات بإلكترونيك سلازي حزو زلو نو ايفلوت كون ايتردان نيلكا نز جبر كايو جبن وي نز تحس كايو حقي كم مخنيتا تقربو لقوان ايكونن سلازي ابز فيديو زي كسع مودعتا بمكتتال كاب مغصعاتي ناي شح باون طرح زيكونكم وي ورقاتكم اب حدقان خياتو طرح زيكونكم تكالخولو هيوتكم اب عباي بريطانيا زحاشن زبلت ان خون كحجزوكم اذا فيديو زي اقداسن ادلايني انت دايلكم حاسبكم ناب كل خبصح شير كتقبروا بز اقاطام زيكم حصونكم فوتو سلام نام مهدر نتورك انقعد حن مصاخم ابز channel زي نحبرته سبنا تقمتيوم زبلنايام ارستات
ኣብ ጉዳይ ናይ ዓባይ ብሪጣንያ እነቕርበሉ መደብ እዩ። ኣብ ናይ ሎማዓንቲ መደብና ከዓ ብዛዕባ ሓፈሻዊ መምርሒ ፍቓድ መኪና ወይ ድራይቪንግ ላይሰንስን ክንገብሮ ዝግባአናን ሓደሽቲ ዝኾኑ ሕግታትን ክንዘራረብ ኢና። ነዚ ክንዘራረበሉ ዝመረፅናሉ ኣርእስቲ ምኽንያት ብዙሓት ሰባት ሰኣን እቲ ሕጊ ጽቡቕ ገይሮም ምፍላጦም ኣብ ዘይተደለየ ገበንን ኣብ ዘይተደለየ ሽግርን ይኣትዉ ስለ ዘለዉ እዩ። ኣብ ናይ ሎማዓንቲ ነቕርቦም መደባትና ሓደ ብፍላይ ኣብ ሕብረተሰብና ብዙሓት ፍሉጣት ዘይኮኑ ሕግታት እዮም። እቲ ሽግር ዝበዝሕ ሰብ ኣብ ዓባይ ብሪጣንያ ምስ ኣተወ ንመን እዩ ዝሓትት እንተዳኢልና ነቶም ቅድሚኡ ፀንሑ ወይ ነዊሕ ዓመታት ኣብ ዓባይ ብሪጣንያ ዝገበሩ እዩ ሓበሬትኡ ዝረክብ። እቶም ሰባት ዋላ ድሌት ሃልይዎም ኣፍልጦ ሃልይዎም እንተሓበሩኻ ሕግታት ኣብ ዓባይ ብሪጣንያ ቀልጢፉ ዝቃየር ስለ ዝኾነ ሓደ ሓበሬታታት ቁኑዕ ሓበሬታ ክህቡኻ ይኽእሉ ኾኑ። ገሊኡ ግን ሕጊ ከም ዝተቐየረ ወይ ከዓኒ ካብቲ ሶም ዝገበሩሉ ፈተና ኣዝዩ ዝተቐየረ ሕግታት ስለ ዘሎ ብዘይ ምፍላጦም እውን ንብዙሓት ሰባት ኣብ ገበን እትዉ ስለ ዘለዉ በዚ ምኽንያት ኢና ነዚ ናይ ሎማዓንቲ ኣርእስትና መሪፅናዮ ዘለና። ኣብ ዓባይ ብሪጣንያ ብዙሕ እዋን ብፍላይ ከዓ ምስ ምምራሕ መኪና ዝተኣሳሰር ቀለልቲ ገበናት ዝመስሉ ኣብ ወረቐትካ ማለት ኢንደፊኒት ክትገብር ከለኻ ድዩ ወረቐት ክትወሃብ ከለኻ ድዩ ዋላ ኣብ ምሕታት ዜግነት ዓብ ጽልዋን ዓብ ማሕለኻታትን እዮም ዝኾኑ። ስለዚ ከይፈለጥና ገበን ንኸይንገብር እዚ ቪድዮ እዚ ክንከታተሎ ይግባአና እዩ። ኣብ ናይ ሎማዓንቲ መደብና ኣብ ቀዳማይ ክፋል ናይዚ መደብ እዚ ነቕርቦም ብፍላይ ከዓ ንኤርትራውያን ንኢትዮጵያውያን ብሓፈሻ ንሓበሻ ክፈልጦን ክጸልዎን ዝኽእል ሕግታት ወይ ኣርእስትታት ክንዛረበሎም ኢና። እቶም ኣርእስትታት ከዓ ቀዳማይ ሓደ ሰብ እንተ ደኣ ናይ ኤርትራ ናይ ኢትዮጵያ ናይ ዩጋንዳ ወይ ናይ ካልእ ሃገር መምርሒ ፍቓድ መኪና ወይ ድራይቪንግ ላይሰንስ ኣለዎ ኮይኑ ኣብ ዓባይ ብሪጣንያ ብሕጋዊ መንገዲ ብዘይ ዝኾነ ነገር ክዝውር ፍቀዶ እዩ ዝብል ኣርእስቲ። ካልኣይ ኣብ ዓባይ ብሪጣንያ ካብ ተኣቱ ድሕሪ 12 ወርሒ እዚ ንብሎ ዘለና መምርሒ ፍቓድ መኪና ናይ ሱዳን ናይ ዩጋንዳ ናይ ኤርትራ እንተ ደኣ ኣለካ ኮይኑ ድሕሪ 12 ወርሒ ክትዝውር ከም ዘይፍቀደካን ስለምንታይን እንታይ ክትገብር ከም ዝግባኣካን ዝብል እዩ። ቁጥሪ 3 እንተ ደኣ ናብ ዓባይ ብሪጣንያ ካብ ትመጽእ ወይ ካብ ተኣቱ ትሕቲ 185 መዓልታት ወይ ኣስታት 7 ወርሒ ጥራሕ ጌርካ ኾንካ እቲ ናይ ቃል ፈተና ወይ ናይ ክልሲ ሓሳብ ንብሎ ቲዮሪ ይኹን ዋላ እቲ ናይ ግብሪ ፈተና ናይ ፕራክቲካል ፈተና ክትገብር ኣይፍቀደካን እዩ። እንተ ጌርካ ከዓ ገበን ምዃኑ እንታይ ክንገብር ከም ዝግባአና። ቁፅሪ 4 ሓታቲ ዕቑባ ወይ ኣሳይለም ሲከር ኮንካ ከጋጥሙካ ዝኽእሉ ማሕለኻታት ኣብ ምምራሕ መኪናን። ቁፅሪ 5 ከመይ ጌርና ብዝቐልጠፈን ብዝቐለለን መንገዲ እቲ ናይ ክልሲ ሓሳብ ወይ ናይ ቲዮሪ ፈተናና ከም ንሓልፍ። ቁፅሪ 6 እንተ ደኣ ክንመሃር ኮይንና ምዝዋር መኪና ኣውቶማቲክ ዶ ይሕሸና ማንዋል ስለምንታይ ዝብል ኣርእስቲ። ቁፅሪ 7 ቲዮሪ ቴስት ወይ ከዓ ነቲ ናይ ቃል ፈተና ብትግርኛ ወይ በምሓርኛ ክንገብሮ ንኽእል ዶ ዝብል እዩ። ቁፅሪ 8 ናይ መወዳእታና ኣርእስትና ከዓ ኣብ መኪናና እቲ ኤልን ፒን ዝጥቃዕ ስለምንታይ እዩ ክንገብሮ ኸይግባአና ዶ እንታይ ጥቕምን ጉድኣትን ኣለዎ ዝብል እዩ። ኣብ ካልኣይ ክፋል ናይዚ መደብ እዚ ጽባሕ ቪድዮ ኣብ ዝፍኖ ከዓ ብፍላይ ነቶም መኪና ምምራሕ ጀሚርና ዘለና ሰባት ዘተኮረ ዝያዳ ኮይኑ ፖሊስ ጠጠው እንተቢልካ ክትገብሮ ዝግባአካ ነገራት ብዛዕባ ፔናሊቲ ፖይንትስ እንታይ ምዃኑ እንተ ደኣ ሓደጋ ጓኒፍካ ክትገብሮም ዝግባአካ ነገራት ዝብል ብዛዕባ እዚ ሓድሽ ኣብ 2026 ተኣታትዩ ዘሎ ኤኣይ ካሜራስ ወይ ከዓ ንሰብ ዝሰርሖ ምስትውዓል ካሜራስ እንታይ እዩ ዝምልከት። ብተወሳኺ ከዓ ብዛዕባ ኢንሹራንስ ናይ መኪና እንታይ እዩ እንታይ ዓይነት ኢንሹራንስ ኢኻ ክትገብር ዝግባአካ ዝብል ኣርእስትታት ካብዚ ናይ ሎማዓንቲ ጥቕሙ ዘይፍለይን ካብ ብዙሕ ከም ዝበልናዮ ገበናትን ካብ ብዙሕ ማሕለኻታት ናይ ህይወት ኣብ ዓባይ ብሪጣንያ ዘሎን ከገላግለካ ዝኽእል ቪድዮ እዩ። መጀመርታ
كافتي بوزحات سبات زحاتوه أرست انت دقا اللو خوينو انت دقا أب عباي بريطانيا كابت متص تحت حدا عامت راح جيركا وي تحت 10 تخلطو ورحت راح جيركا خونكا موخا ناي إرترا ناي إثيوبيا ناي يوغندا وي ناي سودان ممرح فقاد مكينة انت دقا لكا خوينوس أب عباي بريطانيا كتزور تخيل دو انت خاخت قبر زلكا زبل أرستيو حق ناي عباي بريطانيا انتاي زبل حدا سب كساب 10 تخلطو ورح زقبر باتي زلوو ممرح فقاد مكينة أب عباي بريطانيا كزور فقودو يزبل تحقي كاب هاجر ناب هاجر ات زمصخايو ممرح فقاد مكينة يفالالي جن بحافشا أب عباي بريطانيا كزور فقدكايو إذا خنقبر زخونة نجر زدلينا نجر يلن نزخونة سب نحاتو يبلنا نزخونة فورم نمولو يبلنا اتحانت تدلينا نعنا حقاو زخونة إنشورانس انت دانا تا مكينة آتينا لا كساب 10 تخلت ورح نقبر أب عباي بريطانيا باتزلنا درايفين لايسنس كنزور فقدنايو كنفلتو زقبأنا جن انت دا ولا حانت معالتي حليفكا كافتا 10 تخلت ورحي كم جبن يوزي حساب سلازي بزي كنت نقاق قبانا بدحريو جن انت اينا خنقبر زلنا انت دا ايلنا نعبنت كمزي عبزي تيبل نريو زلنا خوينا انت دا ناي إرترا ناي إثيوبيا ناي يوغندا ناي سودان وي ناي ساوث سودان انت دا خوينو نعسر تخلت ورحي كنزور فقدنايو بدحريو زلو جن اتي ناتنا ناي ممرح فقاد مكينانا أب عباي بريطانيا اكسباير يزخون انتاي دقالنا خنقبر زلنا بدحريو لكع كمز حدش سب زمهار زلو ناي قال فتنا وي ناي كلس حساب وي تيوري نبلو فتنا قديمنا نفتن دحار كا ناي تقبار وي براكتيكال فتنا تفتينا بناي يوكي درايفين طرحينا كنزور نغل دحر 10 تخلت ورحي انت دا انا ابنت كاب ساوث افريقيا زمصانا يو ممرح فقاد مكينة انت خوينو وي كاب زيمبابوي انت خوينو وي ناي كالوت هاجرات اللوا أب عباي بريطانيا ناي استفعلالي هاجرات نخندي جيزي انتاي كتقبر قبعاكا دحر 10 تخلطو ورح زبل حقلو كم أبنت امتينيان زلنا زن هاجرات ناي أفريقيا ترحين كم زبلنا انت دا ناي ساوث أفريقيا وي ناي زيمبابوي انت خوينو جن دحر 10 تخلطو ورحي نتي ناي زيمبابوي وي ناي ساوث أفريقيا زلكا درايفين لايسنس كتقيرو تخليخا نابنا يوكي كالي بوزو حسب زي فلطو قداي وي كان بوزو حسب زي فلطو حقي انت دا اللي خوينو اتا 185 معالتات حقي ناي ممرح مكينة أب عباي بريطانيا زبليو إذ انتايو انت دا قلنا بوزو حسب زي استوعلو نجر انت دا اللي خوينو عباي بريطانيا كابتا اتو زلا معالتي قدمي 185 وي استات قدمي شوعة ورح مقبار كاب عباي بريطانيا وي شوعة ورح انت زي جير كاب عباي بريطانيا انت دا ناي قال فتنا وي ناي تيور وي ناي براكتيكال فتنا انت دا جيركا اتزقبر كاف فتنا فالسو طرح زي كون زخون بجبن ون كتحتاتي قا مالتيو سلازي بوزعات سبات اب يوغندا اب إثيوبيا قلعات حيزهم بفلايتهم ببروسس موصو سبات أبرحو كله قدمنا بإنجلان ممصو ما تحيزهم which is صبق نجر منفعاتيو أصنع موصو موتنايك الفتنا قلت يفهم مساعته ما أنتي تجيزي ختقوملو ورقاتهم دا تصبي خلو ديهم سراح دا دليو خلوه أقدمهم اتفتنهم بوكيرهم كوفي يبلو مالتهم نفتنا ولا انت حليفهم إزي كم زبلنايو ترجم زلوا نجار كونن تمليسو ناب جبن زقتوا كان جاري مالتيو إذا ناي 185 معالتات حقي ناي ممرح مكينة وين ناي درايفين لايسنس نبلو زلنا معاس جمري انت دايلنا حدش نجار كونن زبزو حجي مايبي زدا حدشي ويقال كبلهم يقول يوم إذا حقي زي عبش حنش عتم 209 حيزيو زوات حقيو مايبي قدم حجي نوعا مخمس جيران دي قال ختبلو تخليهم حجي جن قدم حجي زنبره ناي عباي بريطانيا السيستم أورقت سلز نبره حادث معاس كم زعاتو معاس فتنا خمس جبره كتحز وقرب يشجرهم نير خون خيلي حجي جن أب كل تشحن 20 شدشنين نزارب زلنا كل تشحن 20 شدشن أب عباي بريطانيا كله اللايسنس كاي يكون ناي باسبورت خا ناي إيميغريشن قدايكا كله بديجيتال سلز تغيره
ቀልጢፎም ከዛምድዎ መዓስ መፂኻ መዓስ ፕራክቲካል ጌርካ መዓስ ኢኻ እቲ ቲዮሪ ቴስት ጌርካ ንኸዛምድዎ ቀሊል ስለ ዝኾነ ብፍላይ ኣብ 2026 ቀድሚ 185 መዓልታት እንተ ደኣ እዚ ንብሎ ዘለና ናይ ቲዮሪ ወይ ናይ ፕራክቲካል ቴስት ወሲድና ኣብ ሓደጋ ክንኣቱ ስለ ንኽእል ክንጥንቀቕ ይግባአና እዩ ማለት እዩ። ፈተና ናይ ቲዮሪ ወይ ናይ ፕራክቲካል ክንፍተን እዩ ዘይፍቀደና እምበር ኤል ናይ ድራይቪንግ ከነውፅእ እንተደሊና ከነውፅእ ፍቀደና እዩ። እንተ ደኣ ናይ ቲዮሪ ፈተና ከነፅንዕ እንተደሊና ከነፅንዕ ንኽእል ኢና። ናይ ፕራክቲካል እንተ ደኣ መኪና ምዝዋር ክንጅምር ክንምሃር እንተደሊና ክንምሃር ንኽእል ኢና። እታ ሓንቲ ክንገብራ ዘይንኽእል ወይ ዘይፍቀደና ነገር እንተ ደኣ ኣሎ ኮይኑ ግን ከም ዝበልናዮ እታ ናይ ፕራክቲካል ወይ ናይ ቲዮሪ ፈተና ቅድሚ እዚ መዓልታት እዚ ምውሳድ ጥራሕ እዩ ብገበን ክሕትተና ዝኽእል። እዚ ድራይቪንግ ላይሰንስ ብዝቐለለን ዝቐልጠፈን መንገዲ ከመይ ጌርና ከነውፅእ ንኽእል ንዝብል እታ ቀዳሚት ክንገብራ ዝግባአና ነገር እንተ ደኣ ኣሎ ኮይኑ ኣብ ዓባይ ብሪጣንያ ምስ መፃና መንበሪ ፍቓድ ምስ ተዋሃብና ወይ እቲ ሼር ኮድና ምስ ተዋሃብና ቀልጢፍና እታ ኤል ትብል አይዲ ንዓ ከነውፅእ ኣለና። ኖርማሊ ኣብ gov.uk apply for learner driving license ኢልና ኣቲና 34 ፓውንድ ገለ ብምኽፋል ከነውፅኦ ንኽእል ኢና። እንተደሊና ከዓ ዝቐለለ ግን ቁርብ ዋጋ ዝውስኽ ኮይኑ ኣብ ከባቢና ዘሎ እንዳ ፖስጣ ወይ ፖስት ኦፊስ ብምኻድ ቀለለ መንገዲ በቲ ናይ ፖስት ኦፊስ ዘሎ ፎርም ነፃ ዝህቡና ብኡ ቢልና ብዝተኻለ መጠን ቀልጢፍና ከነውፅእ ይግባአና። እዚ ናይ ለርነር ድራይቪንግ ላይሰንስ ምስ ወፃና ወይ ናይ ተምሃራይ ድራይቪንግ ላይሰንስ ምስ ወፃና እቲ ናይ ቃል ፈተና ወይ ከዓ ቲዮሪ ፈተና ከነፅንዖ ክንጅምር ክንክእል ኣለና። ብመፅሓፍ እንተደሊና ብመፅሓፍ ከነፅንዖ ንኽእል ኢና ወይ ከዓ ነቲ ዝቐለለ መንገዲ ከዓ ድራይቪንግ ቲዮሪ 4-in-1 ዝብል ኣፕ ኣሎ ንዑ ዳውንሎድ ክንገብሮ ንኽእል ኢና። እቲ ሊንክ ናይታ ኣፕ ኣብ ቦታ ኮመንት ክገድፈልኩም እየ። ብሓፈሻ እዛ ኣፕ እዚኣ ካብተን ዝበለፃ ኣፕ ኣብ ዓባይ ብሪጣንያ ዘለዋ ቲዮሪ ንክትሓልፍ ዝሕግዝ እዩ። ስለዚ እዚ ናይ ቃል ፈተና እዚ ብምፅናዕ ቀልጢፍና ቡክ ክንገብር ክንክእል ኣለና። ቡክ ክንገብር ከዓ ሓንሳብ ምፅናዕ ምስ ጀመርና ነቲ ኣርእስትታት ክንሽፍኖ ክንደይ ግዜ ከም ንወስድ ገምጊብና ንነብስና ኦኬ ድሕሪ ክንዲዚ መዓልታት ክገብር ይኽእል እየ ብምባል ኣቐዲምና ቡክ ክንገብሮ ኣለና። እቲ ናይ ፈተና ግዜ ግን ከምቲ ዝበልናዮ ቅድሚ 185 መዓልቲ ከይከውን ግን ናብ ዓባይ ብሪጣንያ ካብ ንመፃሉ ማለት እዩ ክንጥንቀቕ ኣለና። ካልእ ቅድሚ ሕጂ እንታይ ነይሩ ብዛዕባ እቲ ናይ ቲዮሪ ፈተና ዝምልከት ቅድሚ ሕጂ እቲ ናትካ ድራይቪንግ ኢንስትራክተር ወይ ከዓ ነቲ ፕራክቲካል ዝምህረካ ሰብ ቡክ ክገብረልካ ይኽእል ነይሩ። ካብ ዕለት 12 ጉንበት 2026 ጀሚሩ እቲ ናትካ ድራይቪንግ ኢንስትራክተር ባዕሉ ቡክ ክገብረልካ ድዩ ካንስል ክገብረልካ ኣይፍቀዶን እዩ። እንተጌርልካ ከዓ ገበን ስለ ዝተቐየረ ባዕልኻ ኢኻ ክትቋፃፀሮ ዘለካ ማለት እዩ። ነዚ ናይ ቲዮሪ ፈተና ክንገብር እንተደሊና ኩሉ ግዜ ንናይ መንግስታዊ ትካል ዝምልከት ነገራት ኣብ gov.uk ብምእታው gov.uk ቡክ ቲዮሪ ቴስት ብምባል ቡክ ክንገብሮ ንኽእል ኢና። ኣብ ቦታ ኮመንት እዚኣ እውን ክገድፈልኩም እየ። ከምዚ ክንብሎ ፀናሕና ምስ ምቅያር ወይ ምስ ምትእትታው ሓድሽ ሕጊ ናይ 2026 እንተ ደኣ ፈተና ቡክ ጌርካ ኾንካ ክትቅይሮ ወይ ካንስል ክትገብሮ እንተደሊኻ ቅድሚ 10 መዓልታት ናይቲ ፈተናኻ ኣቐዲምካ ክትሕብር ክትክእል ኣለካ ማለት እዩ። እንተዘይሓቢርካ እዮም እቲ ካንስል ትገብሮ እቲ ገንዘብ ኣይክመልሱልካን እዮም ማለት እዮም። ብተወሳኺ እንተ ደኣ ክትቅይሮ ደሊኻ ቦታ ማለት እዩ እቲ ቦታ ቡክ ዝገበርካሉ ቦታ ክትቅይሮ እንተ ደኣ ኾንካ እቲ ክትቅይሮ ዝፍቀደካ ኣብተን 10 መዓልታት ንብለን ዘለና ዝቐረበ ቦታ እምበር ናብ ካልእ ዓዲ ክትቅይሮ ይትኽእል ኒኻ። ስለዚ ናብ ዝቐረበ ቦታ ካብታ ኦሪጂናል ቡክ ዝገበርካላ ቦታ ናብቲ ዝቐረበ ቦታ ከባቢ ጥራሕካ ክትገብሮ ትኽእል እምበር ርሑቕ ቦታ ክትቅይሮ ይትኽእል ኒኻ ማለት እዩ። ስለዚ ከምዚ ክንብሎ ፀናሕና እታ ኤል ድራይቪንግ ላይሰንስ ምስ ኣውፃና እያ ብድሕሪኡ ናይ ቲዮሪ ፈተና ምስ ገበርና እቲ ፕራክቲካል ክንገብር ቀልጢፍና ክንጅምሮ ከዓ ክንክእል ኣለና ማለት እዩ። ኣብ ዓባይ ብሪጣንያ ንሰዓት ካብ 30 ቅርሺ ክሳብ 40 ቅርሺ እፈላለዩ ማለት እዩ። ኣውቶማቲክ ዲኻ ትመሃር ዘለኻ ወይ ቲ ማንዋል ወይ ከዓኒ ካብ ከተማ ናብ ከተማ እፈላለዩ ግን
ገምጋም ካብ ሰብ ናብ ሰብ ፈላለ ግን ካብ 30 ክሳብ 40 ሰዓታት ምውሳድ ድሌካ እቲ ዝበለጸ ስትራቴጂ ወይ ከዓ እቲ ዝበለጸ መንገዲ ግን ኣብ ክንዲ ኣብ ሰሙን ሓንቲ ግዜ ወይ ኣብ ክልተ ሰሙን ሓንቲ ግዜ እንዳገበርካ ነቲ ፕራክቲካል ትገብሮ እቲ ዝበለጸ መንገዲ ኣብ ሰሙን እንተዊሒዱ 2-3 ሰዓት ክትገብር ክትክእል ኣለካ ብዘይ ምቁራጽ ከዓ ሰሙን ክትወስዶ ክትክእል ኣለካ ማለት እዩ እቲ ብዙሕ ሰብ ዝጋገዮ ነገር እንተደኣሉ ኮይኑ ድራይቪንግ ኢንስትራክተር 100 ግዜ ምቅይያር ምኽንያቱ ንኽርእዩኻ ግዜ ስለ ዝወስደሎም ምስቲ ሓደ እንተደኣ ክሳብ 20 ለሰን በፂሕኻ ኮንካ ናብ ሓድሽ ሰብ እንተደኣ ኼድካ ተመሊሱ ንድሕሪት መሊሱ ክርእካ ስለ ዘለዎ ንድሕሪት ገንዘብካን ግዜኻን ከጥፋልካ ስለ ዝኽእል እቲ ዝበለጸ ዝሓሸን ነገር ኣቐዲምካ ንፉዕ ድራይቪንግ ኢንስትራክተር ምፍታሽ እዩ ብድሕሪኡ ኻ ዝነፍዐ ዝሓሸን እንተልካዮ ብዝተኻለ መጠን ምስቲ ዝጀመርካዮ ድራይቪንግ ኢንስትራክተር ክሳዕ መወዳእታ ከተብፅሕ ክትክእል ኣለካ ማለት እዩ ካልእ ዝፍቀድ ነገር እንተደኣ ኣሎ ኮይኑ ኣብ ዓባይ ብሪጣንያ እንተደኣ ናይ ቀረባ ቤተሰብ ወይ ይዕሩኽ ተገዲሶም ክምህሩና ዝኽእሉ ሰባት ናይ ፕራክቲካል ኣለዉ ኮይኖም መኪና ናትና ብምግዛእ ወይ ኣብ ናይ ሰብ ኢንሹራንስ ብምእታው እታ ኤል ትብል ፕሌይት ወይ ከዓኒ ኤል ስቲከር ኣብቲ መኪና ብቕድሚትን ብድሕሪትን ብምግባር ሓደ ሰብ 3 ዓመት ወይ ልዕሊኡ ድራይቪንግ ላይሰንስ ኣብ ዩኬ ዝሓዘ ሰብ ክምህረና ይፍቀዶ እዩ እዚ ክንገብር ከለና ግን ዓብ ጥንቃቐ የድልየና ማለት እዩ ብፍላይ እንተደኣ መኪና ገዚእና ንበይንና ሒዝናያ እንተደኣ ወፂና በይንና ክንዝውራ ስለ ዘይፍቀደና ኢንሹራንስ ዝኾነ ንዓኻ ተሓታትነት የብሎምን ሓደጋ ኣብ ዘጓንፈካ እዋን ብዓብዩ ከዓ እንተደኣ ፖሊስ ሒዞምካ ሞ ከዓ ምዝንብሎ ዘለና ናይ ኤአይ ምትእትታው ናምበር ፕሌት ሪደርስ ወይ ከዓኒ ታርጋ መኪና ኣንቢበን በዓለን ዝቋጻጸራ ካሜራታት ንኽትርከብ ኣዝዩ ቀሊል ስለ ዝኾነ እንተደኣ ነብስኻ ክትገትእ ዘይትኽእል ሰብ እንተደኣ ኮንካ እቲ ዝሓሸ መንገዲ መኪና ዘይምግዛይ እንተደኣ መኪና ገዚእኻ ዕሩኽትኻ ቤተሰብካ ክምህሩን ኢልካ ሓሲብካ ከዓ ብሕጋዊ መንገዲ ጥራሕ ክትመሃር ክትክእል ኣለካ ሓደ ግዜ ከዓ እንታይ ይርኢ ኣነ ይዕሩኽትኩም ወይ ቤተሰብኩም ንዓደ ሓንክ ምህረካ እንዳበሉ ትሕቲ 3 ዓመት ድራይቪንግ ላይሰንስ ዘለዎም ሒዞምኩም እንተደኣ ኸይዶም ቀዳሞት ንስኹም ኢኹም ኣብ ገበን ተኣቱ ብኻልኣይ ደረጃ ከዓ እቲ ሒዝካ ዝኸይድ ሰብ ኣብ ገበን ከኣቱ ይኽእል እዩ ስለዚ ዓብ ጥንቃቐ የድልዮ ግን እዚ ከዓ ዝሓሸ መንገዲ እዩ እዚ ክንብል ከለና ግን እተን ዝበዝሓ መኪናታት ናይተን ፕሮፌሽናል ትዝሓሸን ትዝበለፀን እዩ ግዜን ገንዘብን ንምቁጣብ ኢና ዝንብሎ ዘለና ክንገብር እንተኮይንና ግን ኣቐዲምና ርእሰ ተኣማምነት ክህልወና ክኽእል ኣለዎ በቶም ናይ ፕሮፌሽናላት ኣትሊስት እንተዊሒዱ 15 ሰዓት 20 ሰዓት ክንወስድ ክንክእል ኣለና ኣቐዲምና ቀድምናትና መኪና ምግዛእና ብናትና ቀድሚ ምምሃርና ማለት እየ ነዞም ክንብሎም ፀንሕና ነጥብታት ብምኽታል ኣብ ዓባይ ብሪጣንያ ብዝቐለለን ብዝቐልጠፈን መንገዲ እቲ ድራይቪንግ ላይሰንስ ከነውፅኦም ንኽእል ኢና ድራይቪንግ ላይሰንስ ንምውፃእ ኣዝዩ ክቡር እዩ ብዓባይ ብሪጣንያ ብገምጋም ከም ዝበልናያ ካብ ሰብ ናብ ሰብ ካብ ከተማ ናብ ከተማ ፈላለዩ ግን ካብ ቲዮሪ ጀሚርካ ክሳዕ እቲ ፕራክቲካል ፈተና ትውድእ ገምጋም ካብ 2,000 ፓውንድ ክሳብ 3,000 ፓውንድ ወይ ልዕሊ ወይ ትሕቲኡ ቁሩብ ክወስደልካ ይኽእል እዩ እቲ ጽቡቕ ነገሩ ኣብ ዓባይ ብሪጣንያ ግን ከምዚ ክንብሎ ፀናሕና ፈተና ንኽትሓልፍ እዩ ዘሎ ዓቐበትን ዋጋ ዝሓተካን እምበር መኪና ንምግዛእ እንተደኣ ኮይኑ ኣዝዩ ዝቐለለ እዩ ብሓፈሻ ኣብ ዓባይ ብሪጣንያ እቲ ዝኸበረን ዝኸበደን ነገር እንተደኣ ኣሎ ኮይኑ እቲ መምርሒ ፍቃድ መኪና ወይ ድራይቪንግ ላይሰንስ ንምውፃእ እዩ ጽቡቕ ነገር ኣብ ዓባይ ብሪጣንያ ግን መኪና ንኽትገዝእ ግን ዝቐለለን ዝሓሰረን እዩ ብዙሕ እዋን እውን እንተደኣ ሓድሽ ዘዋራይ ኮንካ ብፍላይ ኣብቲ ናይ መጀመርታ እዋን ድራይቪንግ ላይሰንስ ኣብ ዓባይ ብሪጣንያ ኣብ ዝሓዝካሉ እዋን ኣዘዋውራኻ ነታ መኪና ካሃስያ ስለ ዝኽእል ገልጠምጠም ከተብላይኻ ወይ ተኽእሎታት ኣብ ሓደጋ ምእታውካ ድዩ ነታ መኪና ክትልሕፅፃ ትኽእል ዝተፈላለየ ነገራት ከጓንፈካ ስለ ዝኽእል ሓድሽ ዘዋራይ እንተደኣ ኮንካ እቲ ዝሓሸ ዝመኽሩኻ ቶም ክኢላታት ናይ ድራይቪንግ ኢንስትራክተርስ ኣብቲ ናይ መጀመርታ ግዜኻ መኪና ክቡር መኪና የድልየካን እዩ ክሳብ ትለምድ ካልእ ብተወሳኺ ብዙሕ ሰብ ዝሓታ ሕቶ እንተደኣ ኣላ ኮይኑ ሓደ ሰብ ንፕራክቲካል ትምህርቲ
مستدالوه اتزحاشن زقللن منجدي مانوال انت تمهردي ولا براكتيكال زبل حطوي قدمي انا يحيشيلنا ناي ولقاوري ايتاي مهابي بحافشا انتاي فللي انت دايلنا خوينا افت تيوري فتنا ابنغبرلو غيزي زفالالي ነገር አይኮነን ኩሉ ቲዮሪ ንማንዋልን ንአውቶማቲክን ዝምልከት ስለዝኾነ ቲዮሪ ምሕላፍ ሓደ ዓይነት ይትፈተና ኣብቲ ናይ ፕራክቲካል ጊዜ ግን እንተዳ ሓደ ሰብ ብማንዋል ሓሊፉ እንተደሊ አውቶማቲክ እንተደሊ ማንዋል ንኹሉ ጊዜ ክዝውር ፍቆዶ እዩ በአውቶማቲክ እንተዳ ሓሊፍካ ግን አውቶማቲክ ላይሰንስ ይዝህልወካ እቲ ሓደ ኻ ፉል ላይሰንስ ይበሃል ማለት እዩ ሓደ ሰብ ግን በአውቶማቲክ ዝሓለፈ እንተዳ ኮይኑ እትናቱ ድራይቪንግ ላይሰንስ ኣብ ዓባይ ብሪጣንያ አውቶማቲክ ድራይቪንግ ላይሰንስ ተባሂሉ ይጽዋዕ ብጀካ አውቶማቲክ መካይን ከዓ ካልእ ክዝውር ኣይፍቀዶኒ ማለት እዩ እቲ ጽቡቕ ነገሩ ናይቲ አውቶማቲክ ንብሎ ዘለና ሓንሳብ በአውቶማቲክ እንተዳ ሓሊፍካ ጸኒሕኻ ነቲ ናይ አውቶማቲክ ዘሎ ኣብ ዝደለኻዮ ጊዜ ናብ ማንዋል ክትቅይሮ ትኽእል ኢኻ ካልኣ ጊዜ ፈተና ብምውሳድ ግን እዚ ተወሳኺ ጊዜን ተወሳኺ ገንዘብን ክወስደልካ ይኽእል እዩ አውቶማቲክ ምምሃር ግን መኪና ንኽትዝውር ትዝቐለለን ብዝቐልጠፈን ጊዜ እቲ ናይ አውቶማቲክ መኪና ቀልጢፍካ ክትመልካ ትኽእል ቀልጢፍካ ከዓ ክትሓልፍ ዘሎ ተኽእሎታት ብአውቶማቲክ ይሓይሽ ንኽትመሃር ማለት እዩ እቲ ናይ ማንዋል ጽቡቕ ነገሩ ግን እንተዳ ብማንዋል ሓሊፍካ ናይ ስራሕ ዕድላት ኣብ ዝፍጠረሉ ጊዜ ንኣብነት ታክሲ ድራይቨር ክትከውን ትደሊ ወይ ቫን ክትዝውር ትደሊ ወይ ናብ ዓባይ መኪና ክትሰጋገር እንተደሊኻ ብዙሕ ናይ ስራሕ ዕድላት ኣብ ዝበዝሕ ካምፓኒታት ተቆፂርካ ዋላ ናቶም ናይ ካምፓኒ መኪና ክትዝውር እንተዳ ኮንካ ዝበዝሕ ዝሓቱኻ እቲ ፉል ዩኬ ድራይቪንግ ላይሰንስ እዩ እዚ ማለት ከዓ ብማንዋል ተማሂሩ ብማንዋል ዝሓለፈ ሰብ እዮም ዝያዳ ተጠላብነት ዘለዎ ማለት ስለዚ ኤና ይሓይሽ ንዝብል ነገር እንተዳ ኣሎ ኮይኑ እቲ ናትኩም ኩነታት ዘለኹም ኣብ ግምት ብምእታው ክትውስኑ ተስፋ ይገብር ጽቡቕ ዕድል ካልእ ተወሳኺ እንታይ ዝብል ሕቶ ሰሚዐ ነይረ እቲ ናይ ቃል ፈተና ወይ እቲ ናይ ቲዮሪ ፈተና ኣብ ዓባይ ብሪጣንያስ ብትግርኛ ወይ በአምሓርኛ ክትገብሮ ትኽእል ዶ ንዝብል ቅድሚ 2014 ብተርጓማይ ወይ ብትግርኛ ክትገብሮ ትኽእል ነርካ ወይ በአምሓርኛ ካብ 2014 ጀሚሩ ግን ናይ ቃል ፈተና ወይ ናይ ቲዮሪ ፈተና ብእንግሊሽ ጥራሕ ይተቐይሩ ዘሎ ማለት እዩ እቲ ቲዮሪ ነጽንዓሉ ጊዜ ናይ ቋንቋ ሕጽረት እንተዳ ኣለና ኮይኑ ዘይንፈልጦም ቃላት ብትግርኛ እንዳተርጎምና ወይ በአምሓርኛ እንዳተርጎምና ካብ መጀመርታት ሒዝና ነቲ ሓሳብ ኢና ክንርድኦ ዘለና እምበር ብምሽምዳድ ክትሓልፍ ዘሎ ተኽእሎ ኣዝዩ ከቢድ ስለ ዝኾነ ብዝተኻለ መጠን ነቲ ሓሳብ እቲ ብምርዳእ ነቲ ሕቶን ነቲ መልሲ ዘሎን ኩሉ ብምርዳእ ክንገብሮ ክንጅምሮን ክንክእል ኣለና ሓንሳብ እንተዳ እቲ ትርጉሙ ፈሊጥካዮ ኣብተን መጀመርታ ዘለዋ ቃላት ክሳዕ መወዳእታ ዝደጋገማ ቃላት ስለ ዝኾና ኣብ መጀመርታ ጊዜ ትርጉሙ እንተዳ ኣጽኒዕኻዮ ድሓር እንዳተደጋጋመ ስለ ዝመጽእ እቲ ቃላት ንኽትለምዶ ወይ ንኽትርድኦ ኣዝዩ እንዳቐለለ ክኸይድ ይኽእል ቲዮሪ ቴስት ወይ ናይ ቃል ፈተና ንብሎ ዘለና ኣብ ዓባይ ብሪጣንያ ክልተ ክፋል ፈተና እዩ ኣብ ሓደ መዓልቲ ኮይኑስ ክልተ ክፋል ፈተና እዩ እቲ ሓደ ምረጽ ኮይኑ 50 ሕቶታት ምረጽ ይህቡኻ ካብተን 50 43 ካብ 50 ከነምጽእ ኣለና ክንሓልፍ እንተዳ ኮይንና እቲ ካልኣይ ክፋል ከዓ ሃዛርድ ፐርሰፕሽን ይበሃል ካብ 75 ከዓ 44 ወይ ልዕሊኡ ከነምጽእ ኣለና ክንሓልፍ እንተዳ ኮይንና ሓዲኡ ሓሊፍካ ሓዲኡ እንተ ተሪፍካ ኣለኻ ማለት ስለ ዝኾነ ስለዚ ክልቲኡ ክንሓልፉ ክንክእል ኣለና ካልእ ብተወሳኺ ከምቲ ልክዕ ክንምሃር ከለና መኪና ኤል ዝብል ስቲከር ወይ ከዓ ዝጥቃዕ እንተደኣ ጌርና ንምሃር ኮይንና ፒ ዝብል ኣሎ እቲ ኤል ለርነር ድራይቨር ክኸውን ከሎ ምስ ሓለፍና ከዓ ኣብቲ መጀመርታ ዝሓለፍናሉ ጊዜ እቲ ፒ ዝብል ስቲከር ወይ ከዓ ፕሌይት ዝብልዎ ኣብ መኪናና ክንገብረሉ ተመራፂ እዩ ቅድሚ ናይ ሎማዓንቲ ኣርእስቲ ምዝዛምና ነዚ ክንብሎ ጸናሕና ጾሚቕና ሕፂርና ክንሪኦ እንተደኣ ኮይንና እተን ክንገብረን ዝግባአና ወይ ክንፈልጦ ዝግባአና ነገራት እንተደኣ ኣሎ ኮይኑ ቁጽሪ 1 ናይ ኤርትራ ናይ ኢትዮጵያ ናይ ዩጋንዳ ወይ ናይ ካልኦት ሃገራት መምርሒ ፍቃድ መኪና ወይ ከዓ ድራይቪንግ ላይሰንስ እንተደኣ ኣለና ኮይኑ ክሳብ 12 ወርሒ ንገብር ኣብ ዓባይ ብሪጣንያ ክንዝውር ፍቀደና እዩ ድሕሪ 12 ወርሒ ግን እቲ መምርሒ ፍቃድ ወይ ድራይቪንግ ላይሰንስ ዘምጻናዮ ካብ ዩጋንዳ ካብ ኢትዮጵያ ወይ ናይ ካልኦት ሃገራት ስለ ዘይሰርሕ ድሕሪ 12 ወርሒ ኣገልግሎቱ ጠጠው ይብል ኣብ ዓባይ ብሪጣንያ ማለት እዩ እንተደኣ ካብ ሳውዝ ኣፍሪካ ወይ ካብ ዚምባብዌ ዝመጻና
ويت درايفنج لايسنس ناتهم انتخوينو جن نابنا يوكي بزي فتنا خنقيرو نخلينا كال زبلنا ينقر انتد على خوينو اب عباي بريطانيا كابنا اتو قدمي 185 معلتات وي استات شوعته ورحق قدمي يزولو غيزي زخونه يكون ناي تيوري وي براكتيكال فتنا كنغبر ايفقدنانيو انت غيرنا خا غبنيو اتي درايفنج لايسنس ناخا ايكسرحنيو كال بزعبا نتيوري فتنا زملكت بتغرينيا وي بمحارنيا تيوري فتنا يلن بزعبا نتيوري فتنا زملكت نجر زبلنا نجر انت على خوينو تيوري فتنا انت دعا بوغيرنا كانسل كنقبرو انت دلينا قدم 10 معالتي قدم فتنا كنحبروم كنكئل لنا اتي براكتيكال كنمهار كنجمر كلنا اتي زحاشن زبلصن بمانوال دو يحيش ولا بتن اوتوماتيك نزبل كم تزبلنا مسكوناتات كا يفالاليو مستتدلي زلخا سراح دحار مدبات كا فالالي جن اتي زقللن تزحاشن منقدي اتي اوتوماتيكيو جن كا ناي سراح عدلات زفترلكا اوتوماتيكن مانوالن كتزور ወይ ካን ፉል ድራይቪንግ ላይሰንስ ንخلو ካዘኽእለካ ግን እቲ ማኑዋል ከም ዝሓይሽ ክንዛራረብ ጸኒሕና ዝኽብርኩም ተኸታተልቲ ማህደር ኔትወርክ ናይ ሎማዓንቲ ዝነበረና ፕሮግራም ነዚ ይመስል ጽባሕ ኣብ ዝፍኖ ካልኣይ ክፋል ናይዚ ቪድዮ እዚ ንሪኦ ነገር እንተዳ ኣሎ ኮይኑ ብዛዕባ ሓደጋ እንተጓኒፍካ እንታይ ካ ክትገብር ዝግባኣካ ፖሊስ ጠጠው ተቢሎም ካ ክትገብሮም ዝግባኣካ ነገራት ኢንሹራንስ ዝምልከት ብዛዕባቲ AI ካሜራታት ዘለዋ ፔናሊቲ ፖይንትስ እንታይ ምዃኑ ካልእን ኣገዳስን ጠቃምን ዝኾነ መደብ ሒዝናልኩም ክንምለስ ኢና ካብዚ ሎማዓንቲ ዝረኣናዮ ንድራይቪንግ ላይሰንስ ዝምልከት ነገራት ሓድሽ ነገር ዘይትፈልጥዎ ዝነበርኩም በዚ ቪድዮ እዚ ኣቢልኩም ዝፈለጥኩሞ ዝኾነ ይኹን ሕጊ እንተዳኣሉ ኮይኑ ኣብ ቦታ ኮመንት ክትገድፉልና ተስፋ ንገብር ካልእ ግዜ ብኻልእ መደብ ክሳብ ንራኸብ ሰላም ቀነ ሰላም ወሰናይ